ቅርቅረ ልብወለድ ዛንታ ቀዳማይ ክፋል። ኣብ መፋርቕ ወርሒ ጥቅምቲ እዩ። ሰኑይ ሰዓት 1:30 ድሕሪ ቀትሪ ካብ ገዛ ንስራሕ ተብተብ እናበልኩ ክወጽእ ከለኹ፣ ክጽበየኒ ዝጸንሐ ዝመስል ንፋስ ሓመድ ኣልዒሉ ገጪቡ ገደፈኒ። ወይለይ! ኣብ ምንታይ ውዒለ ደኣየ ጸላእየይ ዝተቐየረ ኢለ እናሓሰብኩ፣ ቅልጥፍ ቅልጥፍ ኢለ ክስጉም ጀመርኩ። ሎምስ ጸሓይ ደሓን እያ ዘላ። ሕጂ ሚኒባስ ኣይትመጽእን እያ ብምባል ነቲ ብሩህ ሰማያዊ ሕብሪ ሰማይ ተመልኪተ ደበና ከጽልለለይ ተመነኹ። ደጊመ ሰዓተይ ምስ ተዓዘብኩ፣ ልክዕ ሰዓት 1:38 ድሕሪ ቀትሪ ተመልከትኩ። ቁሩብ ደንጉየ ኣለኹ። ሰዓት 2:15 ናይ ፌርማ ከይተልዓለ ከሎ ከርክብ ኣለኒ። ፍጥነተይ ወሰኩ። ድሕሪ ቁሩብ ግዜ፣ እቲ ኣብ ኣፍ ደገ ቤተይ ፈኪሩለይ ዝሓለፈ ዘራጊቶ ንፋስ፣ ኣሻቡ ህቦቡላ ኮይኑ ሰማይ ዝትንክፍ ደሮና ጺሩ ክመጽእ ምስ ረኣኽዎ፣ መዕቆቢ ከናዲ ክጎዪ ጀመርኩ። ወይለይ፣ ብደወይ ክቐብረኒ ይመስለኒ። ደጋጊመ ንድሕረይ ቁሊሕ እናበልኩ ሓሰብኩ። ኣብታ ኣብ ቅድመይ ዝነበረት ድኳን ኣትየ ካብ መዓቱ ድማ ኣምለጥኩ። 10 ደቂቕ ኣቢሉ ምስ ሓለፈ፣ ደሮና እውን ህዱእ ንፋስ ሽውሽውታ ገዲፉ ተዓስረ። እንተኾነ ግን፣ ኣሻቡ ሰማይ ደበና ኣኻኺቡ መሳኹቱ ክኸፍት ደልዩ ግርም በለኒ። ሎምስ ክበራረዩ ኢለ እዮም ይመስለኒ ኢለ እናሓሰብኩ ሓውሲ ዘብዘብ ብምባል ጉዕዞይ ቀጸልኩ። ኣብ ከባቢ ስርሐይ ምስ በጻሕኩ ድማ ዝናብ ጥብጥብ ክብል ጀመረ። ኣነ እውን ጉያ ተተሓሓዝኩዎ። መሳኹቲ ሰማይ እውን ገጨብኩኻ ክብል ክመስል 50 ሜትሮ ከባቢ ምስ ተረፈ ተፈርሸሐ። እውይ! ማይ ከይጥልቂ ደንጉየ ኣብ ኮረድዮ ስርሐይ ክድይብ ምስ ሓንቲ ፋይላት ሓቒፋ ዝነበረት ጎርዞ ምስ ተጋጨና ብስንባደ ኣድመጸት። ይቕሬታ፣ ባጅጎ ጎይና በልክዋ ትዕንን ኢለ። ማዕረ ክንድዚ ዲኻ ካብ ማይ ትፈርህ? ኣብ ጥምቀትካ ማይ ከም ዝጠዓምካ። ናብ ቀልዲ ኣተወት። ጨንየኪ ድየ? ዕትብ ኢለ መለስኩላ። ምስ ጓል ሃንደራ ኢልካ ምዕላልን ምልላይን ምጽዋትን ክብረትካ ምንካይ ኮይኑ ይስምዓኒ። ብፍላይ ኣብ ጎደና ንጓል ኣይኮነን ዶ ጠዊቐ ክላለያ፣ ግልጽ ኢለ እውን ኣይጥምትን እየ። ውሽጠይ ጉዱእ እዩ። እታ ነተን ጽቡቓት ኣስናና ገይጻ ክምስ ትብል ዝነበረት ጎርዞ ንእለት ቅምስል በለት። ትብሎ ዝጠፍኣ ክትመስል ወርሒ ዝመስላ ኣዒንታ ቀባሕባሕ ኣበለተን። ማይ ትፈትዊ እንተኾይንኪ ኪዲ ተሃረሚ። ቃል ከይወሰኸት ገዲፈያ ናብ ቤት ጽሕፈተይ ገጸ ሰጎምኩ። ኣብ ኮለጅ ማይ ነፍሒ ኣብ ዓውዲ ምህንድስና ሲቪል ኢንጂነሪንግ እየ ተመሪቐ። ኣብ ካልኣይ ደረጃ ዋርሳይ ይከኣሎ ሳዋ 2 ዓመት መምህር ኮይነ ድሕሪ ምግልጋለይ፣ ደጊመ ኣብ ከተማ ከረን ኣብ ቤት ጽሕፈት ዞባ ዓንሰባ ኣብ ክፍሊ ትሕቲ ቅርጺ ተመዲበ ክሰርሕ ጀመርኩ። ካብ ጨንፈር ዓቕሚ ሰብ እንዳ ፐርሰናል መመደቢ ወረቐት ሒዘ ናብ ቤት ጽሕፈት ሓላፊ ትሕቲ ቅርጺ ምስ ከድኩ፣ እቲ ቁሩብ ሽበት ዘር ኣቢሉ መነጽር ዓይኒ ገይሩ ኮምፒተር ክጠዋወቕ ዝጸንሓኒ በዓል ሻም ሰብኣይ ክኣቱ ምስ ረኣየኒ፣ ሓንሳብ ናባይ ቆሊሕ ብምባል ስርሑ እናቐጸለ፣ ሓንሳብ ኮፍ በል ብምባል ኣብታ ጥቓይ ዝነበረት ኩርሲ ኣመልኪቱ ናብ ስርሑ ተመለሰ። ድሕሪ 5 ደቂቕ ስርሑ ድሕሪ ምስልሳል ብድድ ኢሉ ኣብታ ኣብ ጎነይ ዝነበረት ጣውላ ተጠውዩ ኮፍ ድሕሪ ምባል፣ ይቕሬታ፣ ሴክሬታሪ ዓመታዊ ዕረፍቲ ወሲዳ። ብዝኾነ እንታይ ክሰምዓካ? በለኒ። እዛ ደብዳበ ናባኹም እያ። ዕሽግቲ ደብዳበ ኣረከብክዎ። ተቐቢሉ ከፊቱ ምስ ኣንበባ ክምስ ድሕሪ ምባል፣ ጽቡቕ፣ ጽቡቕ። ኣነ ደኣ ተራ ተገልጋላይ ድዩ መሲሉኒ ጸኒሑ። እንቋዕ ብሰላም መጻእካ ብምባል ሓፍ ኢሉ ኢዱ ሰዲዱ ሰላም በለኒ። ኣቶ ደባስ ይበሃል፣ ሓላፊ ናይዚ ክፍሊ። ንስኻ ኣብዚ ኣገዳሲ እዋን ኢኻ መጺእካና ዘለኻ። ከምዚ ኣብ ወረቐት ዝርእዮ ዘለኹ ኣብ ኮለጅ ማይ ነፍሒ ምሩቕ ብምዃንካ ትጋየሽ ኣይመስልን ኢሉ ኣዕሚቑ ድሕሪ ምስትንፋስ፣ ኣብዚ ክፍሊ ብዙሓት ኣባላት እዮም ዘለዉና። ወላ እኳ ናይ ሓባር ኣካይዳ እንተለና፣ ንሕና ግን ከም ኣሃዱ ምስ ዘሎ ትሑዝ ደሞዝ ክፉት ትርፊ ግዜ ክንገድፈልኩም ብምባል ምስ ኣባላትና ዝሰማማዕ ኣካይዳ እዩ ዘለና። ንስኻ ድማ በዚ ናይ ቤት ጽሕፈት ኣካይዳ ክትከይድን ስርዓቱ ክትሕሉን ክትግደድ ኢኻ። ኣነ ከም ወላዲኻ ዝብለካ ድማ ፍቕሪ ስራሕ ይሃልኻ፣ ኣይትገበስ። ትጉህ ሰራሕተኛ ምዃን ቀዳምነት ንዓኻ እዩ ዝረብሕ ብምባል ፈናዊ መምርሒ ስራሕን ማዕዳን ድሕሪ ምሃብ ካብ ዝነበሮ ብድድ ኢሉ፣ ንዓ በል ምስ ኣባላት ክላለየካ ኢሉ ኣብ ነፍሲ ወከፍ ቤት ጽሕፈት ስመይን ስም መሳርሕተይን እናጠቐሰ ኣላለየና። እዝኒ ዘደንቁር ነጎዳን በርቅን ዘሰነዮ ዝናብ ጸያቒ ማዕጼድ ከይከውን ንሓረስቶት ዘሰክፍ እዩ ነይሩ። ኩሉ ኣኣብ ግዚኡ ጽቡቕ ኣብ ቤት ጽሕፈተይ ኮይነ ሓሰብኩ። ወቕቱ ዘይሓለወ ዝናብ ኣይኮነ፣ ደረት ኣልቦ ፍስሃ እውን ትንፋስ ይወስድ እዩ ብምባል ኳዕ ኮዳዕ፣ ኳዕ ኮዳዕ፣ ኳዕ ኮዳዕ። ኣድህቦይ ዝሰሓበ ኣራግጻ ጫማ ንደገ ገጸ ክጥምት ኣገደደኒ። ኳዕ ኮዳዕ፣ ኳዕ ኮዳዕ። እታ ዝጎነጽኳ ጎርዞ ናብ ቤት ጽሕፈት ኣቶ ደባስ ገጻ ክትሓልፍ ከላ ረኣኽዋ። ወይለይ፣ ናብ ሓላፊ ክትከስስ እያ ትኸይድ ዘላ መስለኒ ብምባል ነቲ ዝነበረ ኩነት ዘኪረ ንበይነይ ክምስ በልኩ። ጽቡቕ ወዲ፣ ኣባልና ዲኻ? ዝናብ ሃዲኡ ሰዓት 6 ናይ ፍዳሰ ግዜ ምስ ኣኸለ ክፍርም ኢለ ኣብ ቤት ጽሕፈት ኣቶ ደባስ ፒሮ ምስ ኣልዓልኩ፣ እታ ጽብቕቲ ጎርዞ እያ ኣድሚጻ። ዋ፣ ንስኺ እምበር ኣባልና ዲኺ? ተገልቢጠ ሓተትክዋ፣ ድንን ኢለ እናፈረምኩ። ሓቅኻ፣ ኣብ ዕርፍቲ እንድየ ነይረ፣ ሴክረታሪ ናይ ኣቶ ደባስ እየ። ብዝኾነ ሰምሃር ይበሃል በለትኒ ቀብዘርዘር እናበለት። ማይ ጥይት ይበሃል። ኩሉ ኩነታታ ከምዘን መልክዕ ይመርቑለይ ዝብላ ሄዋን ኮይኑ ተሰሚዑኒ። ኣብ ክንዲ ንጽባቐኣ ዘደንቕ ብጥርጣረ ጠመትኳ። ይቕሬታ፣ ኣንተው እኮ ይጻወት እየ ነይረ። ንስኻ ግን በለትኒ ክምስ ኢላ። ፍቐዱ ዲኹም ከም ቆልዓ እናተጻወትካ ትኸይድ? ኣይ፣ ነገር ኣይጽላኣካን እዩ ወድኻ። ነቲ መፈረሚ ወረቐት ስሕብ ኣቢላ ድሕሪ ምርኣይ፣ "ጽቡቕ ሌላ ይግበረልና ዳዊት" ብምባል ነቲ ወረቐት ካብቲ ደንደስ ፍኒስትራ ንውሽጢ ኣእትያ ክትዓጹ ጀመረት። ኣነ ድማ ሕቖይ ሂበያ ተበገስኩ። "ናበይ ደኣ ኢኻ? ናይዛ ሎሚ ዘኾረኹኻ ሻሂ ከስትየካ እየ። ብኡ ገይሩ ድማ መላለዪ ይኾነና" በለትኒ። ደስ እናበለኒ፣ ግን ቆጸራ ስለ ዘለኒ ኣይትሓዝለይ። ብፍጹም ኣብ ከተማ ምስኣ ክረአ ኣይደለኹን። ከምዘን ሃደንቲ ጎበዝ ኮይና እያ ተሰሚዓትኒ። ሕራይ ደሓን፣ ኣነስ ሎሚ ደሞዘይ ወሲደ ኮይነ እየ። ወይስ ከምዞም ጓል ክትከፍለሎም ዘይትደሊ ኢኻ? በለትኒ። ኣብ ሎሚ ወዲ ዘይኮነ ጓል እያ ክትከፍል ዘለዋ። ካብ ኣዲኣ፣ ካብ ኣቦኣ፣ ካብ ሓዋ፣ ካብ ኣሕዋታን ንናይ ስፔዛ ቃቒራ ገንዘብ ትለኻኽማ ንስኽን ኢኽን በልክዋ ክምስ እናበልኩ። ብፍላይ ከምዚ ኸማኺ ጽጋባ ደቂ ሃብታማት ከኣ እሞ ብውሽጠይ ኣስተንተንኩ። ቻው በሊ፣ በዚ መንገደይ ኢለ ተፋነኽዋ። ካብኡ ንላዕሊ ምስኣ ምጽናሕ ነቲ ክዝክሮ ዘይደሊ ዝኽሪ ትማሊ ኣብ መዓሙቕ ምድሪ ፍሒርካ ምውጻእ ኮይኑ ተሰምዓኒ። በሰላ ትማሊ እቲ ዘይሃስስ ዝኽሪ። ውዕይትን ተዛራቢትን ጓል ክትረሃዳኒት ጎበዝ እያ። ብተመን ዝተዳህለ ብልሕጺ ሰንበደ ከም ዝበሃል ብድንግል ልበይ ዝተጻወተት ሳሌም ፍርሂ እያ ኣጥፊኣትለይ። ይቕጽል።